فاني كونن زي عطني كونن هغي كونن أباي تصاب أملاك يا زلابسا يسوع كريستوس قويتاي كبرنا أملاكنا يكون أملاكنا أمونغونا ألو آمين دو لو مدما زغرم نغر كغبري لو ما حدش نغر الله أملاكنا هياوي اتزردنا هياوي اتزفوسنا هياوي اسك بزي مزمور زنيشتاي كنزمرينا እግዚአብሔር ይመስገን አምላክና እንዳጸዋዓና ዮ ሃሌሉያ ዛ አምላክ ዝግሩም አምላክ ዮ አምላክና ልዕል ኩነታትና ዮ ልዕል ነገራትና ዮ ልዕል ትዝኸብደና ዮ ንሱ መፍታሕ ይገብር ዮ ንሱ ፈውስ ይገብር ዮ ንሱ ምዝናን ይገብር ዮ ንሱ ምጥዓይ ይገብር ዮ ንሱ ምስጋር ይገብር ዮ ንሱ ህያው ዮ ንሱ ህያው ዮ ሃሌሉያ እግዚአብሔር አብጸጽባ ሐድሽ ዮ أمون مخانوخا عبيو كبرنا أملاك يكون لو مكزابير نعاقا حدشيو حدش نقر اللوو مصننا اللوو فوس اللوو مسقار اللوو بركات اللوو حقوس اللوو يسوس كريستوس قويتاي بقى بزمزمور زنيش شي نزمر كبرنا أملاك يكون زي نفس يكونن يا حواتي زي وحزي يكونن زي دفعني يكونن انت حسبنا زي فتنا يكونن أملاك أمونغونا خمزولو يتزفرسا عبت خوحي يتسريتا يلن معبن يتزفرسا عب كريستوس يتسريتا أبو حدش نقر كقبل يلو معانت اندابلنا لومي بقى زخبدن نقر كودق اندابلنا انتاي زغبتك انتاي زخبدك انتاي زحزك انتاي زاسرك انتاي ندحري زمسلك انتاي زغادادرك لومي عبكن مغزابير كودقي لومي غزابير هياو سلازخونه كودقي بلالو فتنا يكونن كودقي بلالو كبب يكونن املاكنا غزابير انا تصليالو لذي هزب مفتاح يكون لذي هزب مستقار يكون لذي هزب مصنع يكون لذي هزب حقوس يكون لذي هزب موسى يكون لذي هزب مسقار يكون لذي هزب فوس يكون بيسوس يسوس كريستوس قويتاي يا حواتي أملاكنا هياوي آمين نسو حدش نجر مقبار لمادي نسو مفتاح لمادي نسو مزنان لماديو نسو متعاي لماديو أمونغونا نسولو مسقمنا إنو مالالس أبو ندر بيو እግዚአብሔር ይመስገን أتوم تسعرون صور زخبدكم ناباي نوع أنا خعرفكم زبل يسوس لومي انتاي زخبدك عيفلتن جن يسوس كريستوس هياوي يسوس كريستوس فواسيو يسوس كريستوس حيالي እግዚአብሔር ይመስገን حدشن هياونيو هاليلويا أملاكنا እግዚአብሔር አዚና ነመስግነካ አለና ንስኻ አምላክ ሰማይ አምላክና ክትበሃል ስለዘይ ሓፈርካ ተመስገን ኣብ ዘመናት ኩሉ ከማኻ ስለዘየለ ተመስገን ባኻ ክንጽዋዕ ባኻ እግዚአብሔር አቦ ክንከብር ብወድኻ በኢየሱስ ክርስቶስ ህይወት ስለዘሃብካና ነኽብረካ አለና እቲ ንዘመናት ኣብ ቅድሜና ተጋሪዱ ዝነበረ መጋረጃ بدمك سلزقلع خلنا نمسجنك كلنا هياون حدشين من قدي أبكر منا سلزد دالها أمسجنك كله نسخة لو مدما حدشها حدش نجار عليك متصننا عليك فوصل لك معدول لك قال لك تجسس عليك مخر لك سلزيك جابير أملاكنا نعم كينا منفس كابحيلي أمونغونا يمالالس جابير أبو نزه زبزي جابير كويتا سرايت أبو بفولي كتبصحو نعيد ما ترد أني تصلي علىه بنجر كله شمكاي خبر يسوع كريستوس تمالن لو من نزل على من نسخة هي أوصل زخن كاتم مسكن آمين يسوع كويتاي كبرنا أملاكنا يخون لومي دما كالك جابير كنكافلينا آمين بقى أنا كوا زمر زنبر مزامور تنكيفني وشتي بقى مزمرنا እግዚአብሔር ይባርኩም እስከን ቦሎም እግዚአብሔር ይባርኩም ዘመንኩም ይባረክ ዓመታትኩም ይባረክ ሓዳርኩም ይባረክ
كل نجاركم يبارك زحزكم وزرمسسكم وكل بروخ يكون بركتنا يكون بيسوع سم تباركوا كل جزء مزمور كبافكم عيطفا بشيم يسوع آمين يسوع قويتاي بق أنت نخيد زنتا الله ويله هذا جزءكم بق استينا نجبر ما خنياتوس زميرو ميم كله تي حزيز مساقو زميرو ميم جزابري مسك كبرنا أملاك يكون سلزي كم تقال أملاك زبلو قال أملاك ياو سلزو خنا دم خن الزرار بينا جزابري مسك جزابير حدشين هياون منجدي اللو زبلينا عندري آمين ده حدشين هياون منجدي كبرنا أملاك يكون سلزي እግዚአብሔር ተማለ ሐዲሽ ሎማ ሐዲሽ ጽባ ሐዲሽ ንዘላለም ሐዲሽ አሜን ዶ ክብርና አምላክ ይሁን እዚ ካብ ዕብራውያን 11 ኢና ህንሪ ዕብራውያን ምዕራፍ 10 ዘሎ ቃል እንደሕራሪ ናዮ ዕብራውያን ተጻሒፉ ዕብራውያን በብዙሕ መከራ በብዙሕ ጭንቂ በብዙሕ ሽግር صبابا مسبزحهم تصفى قريصهم ندحريت كملسو نابتي ناي بوتاتنا امنت نابتي ناي ايهود سرعات نابو خنملسينا ابز بولولو تصفى ابز تقرصلو شعوي تصحيف ز مصحف زي اجهم كبلهم ايو اتي ناي عبراويان صحفي صحيفو እግዚአብሔር ይመስገን እና كزاربهم كله دما انتاي እንዳበለይ ዝዛረቦም أملاك قدم نبوتاتنا بزح ساعن ببزح من قد مستزاربهم أبزيد حراي زمان جن بتوراس كله زجبرو بوها عالم زفت أرودو جيرو تزاربنا يبل يسوع كريستوس قويتاي نسو ناي كبرو نت أبرع كله بزول كرت بحري يقايلوا كله بحيلو قالوا تصويرو خلص من صحة ياتنا مسجبرة أبي ما نقرب أب سمايات تقمت أيلو جزابير مسكن كبرنا أملاك يخون هجين دا ناس أتصرخ الزارب كله نسو خام ملاقتي عبي يبلغ جابري مسكن نسو كابتوم نايك أدم أزتزارب ولو منقدي كله يعبي ينابل يزارب بزعبا ملاقتك نمون أمي نسخاو ديخا لومي أنا ولدكو خازبولو دقيمو خاني أنا أبو خونو نسخا ولدكو خونن يزبولو سي نمانيو بزعبا ودقنا أتعم لغي نسخا منقستخا نزل عالم تانيعات نبر بتر منقستخا بدري كان عنا يعيلو صدق فتخا عمصخا صلاخا እግዚአብሔርካ ሓለፋ ብጾትካ በዘይታ ሓጎስ እንታይ ገበረካ ኢሉ ቀብአካ ኢሉ እግዚአብሔር ይመስገን ኢየሱስ ክርስቶስ ጎይታይ ስለዚ ኢየሱስ ክርስቶስ ናይ ዘላለም ቅብአት ሒዚ ናብ ዝብድሪ መጽኡ እግዚአብሔር ይመስገን ሓውና ኮይኒ ኢኻ መጽኡ ንዓና ከተዓርቕ ኢሉ ኢኻ መጽኡ እግዚአብሔር ይመስገን ክብርና አምላክ ይኹን ስለዚ እቲ ንዓና ንዘመናት ተኸሊሉና ዝነበረ መጋረጃ እንደቂ ንእግዚአብሔር ክንሪእሉ ዘይንኽእል ጸልማት ኃጢአት መርገም አጋንንት ሕማም استفالالي خالق نجار نبلو نسو حنسابن نحوارون انت اجيرو الجيس فوق جابري مسك بموتو هيوتي بنا كبرنا أملاك يخون سلازي إذا ما جارجا إذا انتهايو خن بالكلنا حتياتي مرجمي جابير ان سباتن زفلاله حتياتي جابري مسك إذا ناي كبرونا تصبرق يلوزلو كله بحيلك قالوا حيزولو أملاك جن انتاي كخون كله ينانري كم مغارجا كقدد كله ينانري እግዚአብሔር منتانا سغو انتاي كوينو تقديدو ابت معرف 10 زولو قال كندريو كلنا عبراويان 10 معرف 10 مالتي كاب 19 زولو قال كري سلازي احواتي بتي مغارجا مالت بسغو زقدسلنا حدشين هياون منغدي بدم يسوس نام مقدس مئتاو تبعت كابزهلونا يبل እግዚአብሔር ይመስገን አቤት አምላክ ውን አቢ ካህን ካብዝህልወና ልብና ካብ ኩፉ ሕልና ተነጺጉ ስጋናውን ብጹሪ ማይ ተሐጺቡ ሙሉ ብስተረዳና ያ እምነት ብቁኑዕ ልቢ ንቅረብ ነቲ ተስፋ ዘሃበና እሙን እሞ ተአምንቶ ተስፋና ብዘይ ምንቀናቅ ነጽናዕያ ንፍቅርን ንሰናይ ግብርን ንምንቅሓና ብናሓድሓድና ነስተብል እዝኻ እታ መዓልቲ ትቀርብ ከም ዘላ አጸቢኩም ትሪዩ ኣለኹም እሞ نحد حدنا نمعاد مبر قلياتهم لماد كم زقبرو أخيبانا هاي نحدق يسوع كريستوس قويتاي أخيبا قايت حدق بولسك أخيبانا أنت هاي نقبر هاي نحدق يسوع كريستوس قويتاي سلازي يسوع كريستوس نسو ألفاي نسو أوميغاي نسو قداماي نسو دحراي نسو مسعصو ما نم زي كفت أنا تي زنبركو تزلخو تزمصي مويت نبركو نهو هياوي يبل እግዚአብሔር ይመስገን
ኢየሱስ ክርስቶስ ጎይታ እዩ ስለዚ እቲ ህያው ዝኾነ ጎይታ ኢየሱስ ክርስቶስ ክንድሪኦ ከለና ድማ ኣብቲ ብቀዳማይ ሓውና ዳኒ ዝበሃል ኣብዚ ብዘገርም ነገር ገሊጹ እግዚአብሔር ይመስገነና ኣነ ብዛዕባ ዝቃል ተዳለኹ ከለኹስ ዳኒ ሓውና ዝበሃል ናይ ሽመለብ ኣብቲ ዩቱብ ክትረኽቦ ኢኹም ተሕራሪ ኢኹሞ ብዘገርም ነገር ነቲ ቃል ኣምላኽ ገሊጹ ንጎይታና ኢየሱስ ክርስቶስ ኣብቲ ኢሳያስ ኢሉ ክገልጾ ከሎሲ ኢሳያስ ብዛዕባ ናይ ጎይታ ክዛረብ ከሎ ብፍላይ ኣብቲ ምዕራፍ 6 ክሪኦ ከሎሲ ንእግዚአብሔር ኣብ ልዕል ዝበለ በሪኽን ስፍራ ረኣዎ ይብል ሽዑ ምስ ረኣየ ድማኒ ቅዱስ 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 ኩላ ምድሪ ከዓ ብክብሩ መሊኣ ኣላ እንዳበሉ እቶም መላእክቲ ከዓ ኣብ ቅድሚኡ እንታይ ይገብሩ ነይሮም ይሰግዱ ነይሮም ተሓደ ክንፉ ገይሩ ገጹ ይኽውል ተሓደ እጋሩ ይኽውል በታይ 6 ክንፊ ዘለዎም ባይዘው እግዚአብሔር ይመስገን ክብርና ኣምላኽ ይኹን ሓደ መዓልቲ ከመን ክንኮንና ክንፍ እኳ እንተዘይወፃና ግን ከም መላእክቲ ኣምላኽ ኣብ ሰማዮም ክኾኑ እምበር ኣብ ምእታው ምትእትታው የለን ይዝብልና እግዚአብሔር ቃል ኣነ ሕጂቲ ዘሐጉሰኒ ናይ ሓዳር ኮንትራት ሓፂር ስለ ዝኾነ ተቃሊስና በቃ ንስና ሕጉስና ምንባር እዩ ክብርና ኣምላኽ ይኹን ሓቀይ ዶ በቃ ተቃሊስና ኢየሱስ ጎይታ በቃ ከመይ ጌርና ሕጉስና እምባ ሃቢልና ሽዑ ከም መላእክቲ ኣምላኽ ኣብ ሰማይ ኢየሱስ ጎይታ እንቋዕ ሓተትዎ ትንሣኤ የለን ዝብሉ ሰባት እንቋዕ ትንሱ ክብርና ኣምላኽ ይኹን ስለዚ ኣብቲ ሰማይ ከዓኒ ኣብኣ ከዓ ክንዳረቕ ኢና እንዳተባሃልና ስታይ ምገበርና ነርና ኢየሱስ ባይዘወይ ኣሕዋትና ብሩኻት እየን ብፍላይ ድማ ገኒ ጎይታ ይባርክ ሃሌሉያ ኢየሱስ ጎይታ እዩ እንዳሰሓቕና ክስታይ ክንገብር ፅቡቕ ስለ ዝኾነ እዩ ሕጂ እዚ ጎይታ እዚ ሰማይን ምድርን ዝፈጠረ እዚ ኩሉ ዝሰግደሉ እዚ ኩሉ ዝግዝኦ እዚ ኣብ ዘይቅረም ብርሃን ዝነብር ኣምላኽ ግን መናኣመኖ ኮይኑ መናኣመኖ ዝበሃል ነገር መናኣመኖ ክነግረኩም ማለት እዩ መናኣመኖ ዝበሃል ሓረስቶስ ኣብቲ ግራቶም እንታይ ገብሩ ቅንፍዝ እንተሸጊራቶም መፍለስ ገለ ዝኾነ ነገር ክበልዑ ከለዉ እንታይ ገብሩ ባላ ተኺሎም ልክዕ ሰብ ዝመስል ቆቢዕ ይገብሩሉ ገለ ይገብሩሉ እሞኒ ኣብቲ ግራት ኣብኡ ተኽልዎ ማለት እዩ ሽዑታ ቅንፍዝታይ ትኸውን ትፈርሕ ትስምድ ወይ ድማ መፍለስ ኣይመፅን እዩ ማለት እዩ ሕጂ ጎይታና ኢየሱስ ክርስቶስ ክንሪኦ ከለና ድማ እቲ ሰማይን ምድርን ዝፈጠረ ኣምላኽ እቲ ኩሉ ዝግዛእ ኣሎ ኣምላኽ እቲ ንሱ ምስ በለ ዝኸውን እቲ ንሱ ምስ ኣዘዘ ዝቐውም እቲ ስልጣን ኩሉ ናተይ ዝበለ ጎይታ ንሱ ከዓ እንታይ ክኸውን ከሎ ኢና ንርኢ ኣብዚ ምዕራፍ 53 ኢሳያስ እንድሕራሪናዮ እግዚአብሔር ይመስገን መልክዕን ውቃቦን እዚ ምስክርናሲ መን ኣመኖ ይዝብል መን ኣመኖ መልክዕን ውቃበን ኣይነበሮን ምስ ረኣናዮ ዘብህገና ትርኢት ኣይነበሮን እንዳበለ ይዝዛረብ ክብርና ኣምላኽ ይኹን ኣብ ኢሳያስ 53 ዘሎ ቃል ከምቡበ እሞኒ ኣብኡ ዘሎ ነገር ብዙሕ ነገር ስለ ዝኾነ ሃሌሉያ ነዚ ምስክርናሲ መን ኣመኖ ቅልፅም እግዚአብሔር ንመን ተጋህደሉ ኣብ ቅድሚኡ ከም ጨንፈር ከምቲ ኣብ ንቁፅ ምድሪ ዝወፅእ ሱሩን ጨብጨበ መልክዕን ውቃበን ኣይነበሮን ኣብቲ ምድረ በዳ ኣብቲ ደረቕ ምድሪ ከም ዝወፅእ ሱርሲ ጨብጨበ ኢሉ መልክዕን ውቃበን ኣይነበሮን ምስ ረኣናዮ ዘብህገና ትርኢት ኣይነበሮን ንዕቑን ብሰብ ድርቡይን ኢሉ እግዚአብሔር ይመስገን በቃ ሓንቲ ጥቕሚ ዘይብሉ በቃ እዚ ንዕቑ ሓንቲ ነገር ክትሕዞ ዘይትኽእል ከም ዝተደርበየ ነይሩ ኢሉ እግዚአብሔር ይመስገን ምስ ረኣናዮ ከዓ ዘብህገና ትርኢት ኣይነበሮን ብሓቂ ንሱ ንሕማም ናፀሮ ንስቃይና ከዓ ኣብ ነብሱ ፀዓኖ ንሕና ሰላም መታን ክንረክብ መቕፃዕት ኩሉ ናብኡ ወረደ ንሕና ከዓ ብስምብራቱ እንታይ ገበርና ሓወይና ኢሉ እግዚአብሔር ይመስገን ኢየሱስ ክርስቶስ ጎይታ እዩ ንሕና ከዓ ብምንታይ ብስምብራቱ ሓወይና ኢየሱስ ጎይታ እዩ ስለዚ ኣብቲ ስምብራት ናይ ጎይታና ኢየሱስ ክርስቶስ ኣብኡ ፈውስ ኣሎ ኣብኡ ተኣምራት ኣሎ ኣብኡ ሓይሊ ኣሎ እዚ መንገዲ እዚ ከዓኒ ብፍላይ ኣብቲ ዕብራውያን እንድሕር ራእይናዮስ እንታይ ዝብል መሲልኩም ዝመረቀልና እዩ ዝብል እግዚአብሔር ይመስገን ኣይደነው ሓድሽ ትርጉም እንታይ ከም ዝብል ግን በመሓርኛ ክሪኦ ከለኹ ብፍላይ ዝመረቀልና መሪቁ ንሱሲ ከምዚ ዓቢ ቢልዲን ምስ ገበርካ ወይ ድማ ዓቢ ነገር ምስ ገበርካስ እንታይ ትገብር ኢኻ ትምርቆ
ክትምርቆ ከለኻ ካድም ከምዚ ሪባን ዝበሃል ምሻለሁ ከምዚ ሪባን ጎይታ ኢየሱስ ክርስቶስ ካንስ ከምዚ ጂና እምነት ዳዊት ንበለና ናብዚ ቅድሜና ስለ ዘሎ ብጣዕሚ ስለ ዝፈትዎ እግዚአብሔር እና ዓቢ ቢልዲን ሰሪሕን ኩላትና ዝኣክልሲ ኣብዚ ቢልዲን እዚ በቃ ብዘይ ፃዕሪ ብዘይ ድኻም ብዘይ ዝተፈላለዩ ስቃይ ናይ ሕክምናኩም ናይ ምግብኩም ናይ ገለ ናይ ኩሉ ዘገር ዘድልየኩም ሲ በቃ ኣብኡ ገይሩልኩም ኣለኹ ኢሉስ እንደገና ከዓኒ ዳዊት ነቲ ቢልዲን ክምረቀልና ከሎ ንሕና ኩላትና ኣኻኺምናስ ዳዊት ከዓ እንታይ ክኸውን ከሎ ገመድ ተገቲሩ ተወጢሩስ ዳዊት ከዓ ኣብኡ ክቁረፅ ከሎ ማለት እዩ ኣብኡ ተቆሪፁስ እቲ መመረቕታ ከዓ እንታይ ክኸውን ከሎ ሴሌብሬት ክግበር ከሎስ ንሕና ከዓኒ በቲ ዝተቆርፀ ናይ ዳዊት ክስታይ ክንሓልፍ ከለና ማለት እዩ በቲ ስጉኡ እግዚአብሔር ይመስገን ክሳብ ክንድዚ ጎይታና ኢየሱስ ክርስቶስ ብስጉኡ ዝመረቀልና ሓድሽን ህያውን መንገዲ ይብል እግዚአብሔር ይመስገን አሜን ዶ ስለዚ ብደሙ ብስጉኡ እንታይ ገይሩ ዝቀደሰልና ይዝብል ኣብቲ ናይ አምሓርኛ ኸይድኩም ክትሪእዎ ትኽእሉ ኢኹም ኣብቲ ትግርኛ ድማ ኸይድኩም ክትሪእዎ ትኽእሉ ኢኹም ብፍላይ ተስፋ ሂወት ሓወይ ዓዊሉ እንድሕር ኣንቢብለይ ኣብቲ ሓድሽ ትርጉም እንታይ ከም ትብል ኣይፈልጥን እምበር ዕብራውያን 10:19-20 ያ ጎይታ ይባርካ ስለዚ ዝተኸፍተ ከዓኒ ብምንታይ በቃ ብስጉኡ ዝተኸፍተ መጋረጃ ኢልዎ ኣብቲ ናይ እንግሊሽ ክዛረብ ከሎ ከዓኒ ዝመረቀልና እዩ ዝብል እግዚአብሔር ይመስገን ኣብቲ እንግሊሽ ኣብቲ አምሓርኛ ክዛረብ ከሎ ከዓኒ ዝመረቀልና እዩ ዝብል እግዚአብሔር ይመስገን ስለዚ ሓድሽን ህያውን መንገዲ ብደም ኢየሱስ ክርስቶስ ናብ መቅደስ ንምእታው ትብዓት ካብ ዝህልወና ኣብ ቤት እግዚአብሔር ከዓ ዓብይ ካህን ካብ ዝህልወና እንታይ ንግበር ይዝብል ዘሎ ልብና ካብ ክፉእ ተነፂጉ እንደገና ድማ ስጋና ብፅሩይ ማይ ተሓፂቡ ሙሉእ ብዝተረዳእናያ እምነት እንታይ ንግበር ንቀረብ እግዚአብሔር ይመስገን ሃሌሉያ ስለዚ ነዞም ዕብራውያን እንታይ እዩ ዝብሎም ዘሎ እዚ ናይ ዕብራውያን ጸሓፊ እንድሕራሪና ስለዚ መታን ኣብቲ ምዕራፍ 2 እንድሕራሪና ስለዚ መታን ከይነጠፍእሲ ናብቲ ዝተባሃለና ኣዚና ክንቅልብ ይግባእና ኢሉ እግዚአብሔር ይመስገን ስለዚ ኣብቲ መጀመርያ ንጎይታ ኢየሱስ ክርስቶስ ክስዕቦ ከለኩም ብዙሕ ገድልን ስቃይን ተዓጊስኩም ብርሃን ዝተቀበልኩም ለን ቀዳሞት መዓልታት ዝዘክሮን ሕጂ ኩሉ ግዜ ክንዝክሮ ዘለና ንጎይታ ኢየሱስ ክርስቶስ ክንስዕቦ ከለና መከራ ኣሎ ሽግር ኣሎ ስደት ኣሎ ዓለም ንጎይታ ኢየሱስ ክርስቶስ ኣይተቀበለቶን ምክንያቱ ዓለም ከዓ ንጎይታ ኢየሱስ ክርስቶስ ክትቀበሎ ዘይትኽእል ናይ ጎይታና ኢየሱስ ክርስቶስ ኣማጻጻ ኩሉ ግዜ ኮንፊዝ ዝገብርና ንኩላትና ማለት እዩ ኣምላኽ ሰብ ኮይኑ ሰብ ከዓኒ እንደገና ሰብ ኮይኑ ጥራሕ ከይበቅዕ ከዓኒ ደቂ ሰባት ከዓ ሞይቱ ዝበሃል ነገርሲ ማለት እጹብ ድንቂ ጉሩም ማለት ከምዚ ሰብ ክርድኦ ዘይክእል ከቢድ ነገር እዩ ማለት ስለዚ አይሁድ ይኹን ዓለም ንጎይታ ኢየሱስ ክርስቶስ እንታይ ገበረቶን ኣይተቀበለቶን ኢየሱስ ክርስቶስ ናብዚ ምድሪ ዝኽመጽእ ከሎ ናብቶም ናቱ መጸ ይብለና ቶም ናቱ ካንስ ኣይተቀበልዎን ይብለን ዓለም ብኡኸነት ኣብ ዓለም ነበረ እንደገና ከዓኒ ናብ ዓለም መጸ ዓለም ግን እንታይ ገበረቶን ኣይተቀበለቶም ብዛምን ዘበለ ሁሉ ናይ ዘለዓለም ህይወት መታን ክረክብ እምበር ከይጠፍእ ነቲ ሓደ ወዱ ክሳብ ክንድዚ ንዓለም ኣፍቀራ ዝበላ እቲ ናይ እግዚአብሔር ቃል ንዓለም ኮንፊዥን ማለት ኮንፊዥን ክርዳእና ይክእልን እዩ ስለዚ ኣሕዋተይ ኣነ እንታይ ዝብል ዘለኹ ሕጂ እቶም ናቱ ኣይቀበልዎ እምበር ነቶም ዝተቀበልዎ ብስሙ ንዝኣምኑ ግን ውሉድ ኣምላኽ ክኾኑ መሰል ሃቦም እዩ ዝብል እግዚአብሔር ይመስገን ስለዚ ንሕና ነዚ ኣምላኽ እዚ እንድሕር ደኣኒ ክሳብ ክንድዚ ዝኣክል ትብዓት ክሳብ ክንድዚ ዝኣክል ዓቢ ካህን ክሳብ ክንድዚ ዝኸውን ዋጋ ምኽፋል ዝተኸፈሎ ኣገልግሎትን መቅደስን ንምእታው ትብዓት እንድሕር ሃሊና ኮይኑ ንሕና ብኸመይ ክንመላለስ ክንክእል ኣለና ንድሕሪት ክንምለስ ዘይኮነ ዘለናሲ ንቅድሚት ክንከይድ ክንክእል ኣለና ዝብል ናይ እግዚአብሔር ተስፋ ሒዞም ሒዙ ነቶም ናይ ዕብራውያን ዘተባብዖም እግዚአብሔር ይመስገን ምክንያቱ ክሳብ ክንድዚ
مسخاخر دبنا إلو أمسيتهم نائمنا تابوتات ترى بيلو خام مجمرتا خساب مودعتا نجيروهم واجا زي كفولو كريستنا ولا حد يلن إزي بزعبا زي كزارب أيدلنا حجي مالتي كريستنا أنت يجبري واجا يخفلي كابتن قويتا يسوع كريستوس كسعب الله تدلي كسوقو يخا كتصرف يخا عرفتك بيتسبك محزوتك تي أبسفلا لي نجر زنبرة حبرتسب زي كقبلك يخيلي أي قبل خمبر اندحر عن نتي هيوت حيس كانسخا بتي استقبلك هيوت جننت هتقبر كتكلالك كتدفق كتكلالك اتسقفل لنا واقع حبي እግዚአብሔር ይመስገን ኢየሱስ ክርስቶስ ጎይታይ ስለዚህ እዚ መንገድ እዚ ሓድሽዩ እንደገና ካ ዘላለም መንገዲ ከምቲ ኢየሱስ ክርስቶስ ህያው ዝኾነ እቲ መንገዲ ኻኒ ህያው እግዚአብሔር ይመስገን أبز مجد زي تمالي عند حرة في الجيركا لوم خاني حدش إجابير مسكن أبز مجد زي تمالي عند حرة زي سليتكا لوم خسلتك إجابير هي وصل زخنا عقمنا يفلت إجابير مسكن أبز صبح حدشي أمور مهانقة عبي إجابير مسكن كبرنا عملاق يقول أنا من قد حكي هوتي حجي كل جزين حنا نقعزو بقيت أبي يسوع كريستوس عندها تقعزنا إنا نخيل إجابير مسكن نعون دارجسنا إنا نخيل بو إنا ننبر أو تصيرنا إنا تشكيمنا إنا ننبر إجابير مسكن كابو وزع يكوننا نزلنا سلزي كسبت سرد عنا كسبت زبر حالنا بتم نايقويتانا يسوع كريستوس من قدي نزل عالم هي وزخنا من قدي آمين ده بتعني زجر من نقويتا يسوع كريستوس انتايل أنا دقي أباقيل بايزاتو وتصين كده هنيني مقاسي خاقرك كبير أنا دقيله سلزو بوينا ناتو بوينا نوص إجابير مسكن كردا أنا كخلالو قويت أنا يسوع كريستوس أبتي إبراهيم عند بابتي إفسون نريو زلنا عند حراري ناسي أنتي زبل حدث كمتي سوري أنتم بيمنا يتصبغي أب إفسون معرف 4 نريو سلزلنا نتحبرت منفس بماسر سلام غيركم كتصنعوا تقادلوا مسبلة كمتي بحنت التسفاس تصوعنا قاني حدا سجان حدا منفسني يبل إجابير مسكن سلزي أبتنا يقويتنا يسوع كريستوس سجا أوينا كلها تنزلنا إجابير مسكن أو قلنا أذني قلنا عيني قلنا فينش قلنا خاصة فلا لا أكلت إنا إجابير مسكن كبرنا عملاق يكون سلزي كمتي بحنت التسفاس تصوعهم حدا سجان حدا منفسنيو اتخلون اب كلن زخانه لعلو كلن زخانه قاني حدا املاك حدا امنت حنت تمقت حدا غويتا الى እግዚአብሔር ይመስገን ኢየሱስ ክርስቶስ ጎይታይ ስለዚህ اتخلون اب كلن بكلن زخانه كل هابو كل بو كل خانعو زخون املاك اذا املاك زيو انا نحنا نملك እግዚአብሔር ይመስገን ኢየሱስ ክርስቶስ ጎይታይ بغويتا كل ጊዜ ደስ ይበለና አሜን ስለዚህ ከምት ተማልን እሱ ህያው ዝኾነ ሎም ህያዊ ከምት ተማሊ ዝፍውስ ዝነበረ ሎም ይፍውስ ከምት ተማሊ ዘጻናንዕ ዝነበረ ሎም የጻናንዕ ከምት ተማሊ አጋንንት ዘውጽ ዝነበረ ሎም አጋንንት የውጽ ከምት ተማሊ ዝነበረ ሎም አሎ እግዚአብሔር ይመስገን ስለዚህ ኢየሱስ ክርስቶስ ተማልን ሎም ንዘላለምን ንሱ እግዚአብሔር ይመስገን አቡ ምልዋጥን ለውጥን ጽላሎትን ዝባሃል የለን نسو ناي برهانات أبويو نسو ألفايو نسو أوميغايو نسو قدامايو نسو دحراي هاللويا سلازي إذا أملاخ زي هي أو أملاخي يا حوات بتي حجي نحنا الزمانات أقوبيت الناس زنبرة فتي مقاريدو الناس زنبرة مقارجة نسو نتاجيرو مسيلكم أجيزو أجزابير مسكن نسو نتاجيرو أقلبيت أجزابير مسكن نحنا كنا إلنا نبتك قدس قدسا نمتاو انتاي كيلنا تبعث رخيمنا እግዚአብሔር ይመስገን አሜን ዶ ስለዚህ በዚህ ቆይታ እዚ ባህ እንዳበለና ሁሉ ጊዜ እንታይ ክንገብርና ዘለና በቃ እቲ ተዋሂብና ዘሎ ተስፋ እቲ ተዋሂብና ዘሎ አቢ ነገር ከነስተውዕሎ ክንከላለና እግዚአብሔር ይመስገን ስለዚህ በተሐንሳ አብቲ ምዕራፍ 10 የዘንብብ ዘለኹ አብ ቁጥር 10 እንደህራሪ ካብ 10 ጀሚረ ከንብቤ በዚ ፍቃድ እዚ በተሐንሳ አንሐዋሩ ዘአክል በቲ ተሰወአ መስዋዕት ስጋ ኢየሱስ ክርስቶስ ተቀድስናልና ይብለና በቲ ሐንሳን نحاورن زأكل زتقدس سجانا يقويتنا يسوع كريستوس أنت غيرنا لنا
ተቀዲስና ኣለና ይብለና እግዚአብሔር ይመስገን ስለዚህ ተቀዲስና ኢና ሓንሳብ ሞ ተቀዲስና ስቂልና ዶ ንንበር ንዝብል ነገር ግን ክንስዕቦ ክንክእል ኣለና ንኣምላኽ ንፍለጦ ክንፈልጦ ከ እንታይ ንግበሮ ንስዓቦ ስለዚህ ኩሉ ግዜ እምነት ዝበሃል ነገር ኣሎ ንኣምላኽ ብምንታይ ኢና ነስምሮ እንድሕር ኢልና ብእምነት ሓደ ኣብዚ ምድሪ እዚ ንኣምላኽ ከስምሮ ዝኽእል ማንም ኣይነበረን እግዚአብሔር ድማ በቲ ዘፍቅሮ ወዱ ልኢኹ بو تحقيس እግዚአብሔር ይመስገን بو ሰመርኩ ፍትወደይ ንዑ ታይ ግበሩ ወይሉ ስምዑ ወይሉ እግዚአብሔር ይመስገን ስለዚህ ንዑ ኩሉ ግዜ እንዳሰማዕናዮ ንሕና ኸ ክንነብር ክንክል ኣለና ኣብዚ ኸ ኣብቲ ዕብራውያን 11:6 እንታይሉ ብዘይ እምነት ግን ኣምላኽ ከስምሮ ኣይከኣልን ይሞኒ ኢሉኻ እቲ ናብ ኣምላኽ ዝመጽሲ ኣምላኽ ከም ዘሎን ነቶም ዝጽበዩኻ ዓስብ ከም ዝህብን እንታይ ክገብር ክኽእል ኣለዎ كأمن كخلالو هاي لإجابة مسك يسوع كريستوس قويتاي سلزي حنساب النحوارن زخون نزل عالم زخون من قد عدالين لاي اتمن قد خم تنسو زخونة هياو زخونة اتمن قدون هياوي كم تنسو حدش زخونة لومون أزمن قد زن عنا حدش إجابة مسك تمالي تصفى قريت كالومي اتمن قد حدش يسوع كريستوس قويتاي تمالي دخيم كالو ما حدش أنا خازقر من إجابة مشالو بقى فقري إجابة مسك كل جزء فقري كل جزء زلعل كل كم زي مشالو نعبنا دك ناسي اجر خطخلو خلو يعنقفو كم زي سنكل كليبلو قال يقبرو مش دقف نبلهم أتس نبلهم حف نبلهم حقوف نبلهم مش ترقرق نبلهم أتعراري نبلهم إجابير كوم دا قبر يزمر حنا إذا من قد زي ناي متعراي من قدي إذا ناي متعاي من قدي ناي سلام من قدي تمال حميم كالو مفوسلو تمال تعنكيف كالومي مدمود من قد له إجابير يمسكن إجابير نسويا وصل زخنا كبرنا عملاق يخون السو أبوي إجابير يمسكن نسو ناي زل علم أبوي نسو ناي محرت أبوي نسو ناي برهانات أبوي كبرنا عملاق يخون بس عملاق زباهي بلنا حوالي جن أمنا إجابير يمسكن عملاق كتنساني إجابير برهاني أنت ودك كوكانسي بق ختنسي أبزر يا زول سلمات وكانت خونس إجابير برهاني أتصلعي تاي باهي بلكي كبرنا عملاق يخون يسوع قويتاي بقى يودا كمزي محوم قال أتحنا قال زتصوت عملاق يكونن حيزو جو زبل عملاق يكونن فقري نسو إجابير يمسكن يسوع كريستوس قويتاي بتاز بس إحنا يا بتاز تردنا يا أبتاز لنا يا بوتا أو بقى زحق في عملاق زرحرح عملاق زلعل عملاق زدنجز عملاق يسوع كريستوس قويتاي هذا جزء إجابير كمزي بقى كمزي ودحاو بنايز مثلاً ها كمزي مالت قبلكم كل خسي أنا زبط حقواسي داويت تزاي بتحوا بقى نداويت أنا بزح نجار كجبر خلالني زيك تعت وقت كلا لك كان داولكم مالتي إجابير جن بتاز بصحة بتاز تردع باولوس كوميلي صحيح فلامش نفس وقت بتز تردع ويدما بتز بصحبو يملالس الإجابير كبرنا عملاق يخون انتهى لك كابوش تقا بخميت خير الله إجابير يفلت إجابير يمسك كبرنا عملاق يخون عقمنا زرد عملاقي سلازي زمن قد زي هي أو من قد آمين كم تي بقى نزل علم يسوع هي أو زخنا زمن قد دما نزل علم من قد أب زمن قد زي أتصفى مقراص الله يس أب زمن قد زي أم حلال الله يس أب زمن قد زي أم عنك أفعله هو أب زمن قد زي سفال عليه نجار الله الله جن أبغى متنسى له صادق شو عتق زي يودق شو عتق زي خا يتنسى الإجابير يمسك كبرنا عملاق يكون إجابير ناي تنسى عملاقي إجابير ناي ملعل عملاقي إجابير ناي متصننا عملاقي إندجنا عدل زب عملاقي ناي إندجنا عملاق ناي إندجنا عملاق ناي إندجنا عملاق سلزي بز عملاق زي بز من قد زي كل جزء تسكب لنا خال الله كبرنا عملاق يكون سلزي دم قويتا يسوع كريستوس نسونا إمنتنا نتاي جماري زدمدم كانسي متان كي دخمو نفساتكم كي تحللا سيلو نتي ناي امنتكم جمار ندم دامن يسوس نعو انتاي قبرو إلو تأمتو إلو إجابيري مسكن تي كاب حد أن كساب كندزي مصرار زت عقسة أب يمان أملاق كاز تقمت ناي امنتكم جمار ندم دامن يسوس كريستوس نعو تأمتو
ንዑ እንተ ዘይጠሚትካ ሕላል ኣሎ ንዑ እንተ ዘይጠሚትካ ምድካም ኣሎ ንዑ እንተ ዘይጠሚትካ ምዕንቃፍ ኣሎ ንዑ እንተ ዘይጠሚትካ ኻኒ በቃ ንድሕሪት ምምላስ እውን ኣሎ ዓስቦም ቆፂሮም እንድሕር ዳኣኒ ክስዕቡ ኮይኖም ነቲ ዝፀውዖም ተኽገብርዎ ኩሎም ከስተውዕልዎ ኩሎም ኢየሱስ ክርስቶስ ጎይታይ ሙሴ ይኽብለና ከሎሲ ኣብ ቤት ንጉስ ዝነብር ነይሩ ግን በቲ ግዝያዊ ብዓለም ዝረኽቦ ምቾት ደስ ዘብል ነገራት ሲ ምስ ህዝቢ ኣምላኽ መከራ ናብቲ ዓስቢ ጠመተሞ ይብል ምስ ህዝቢ እግዚአብሔር መከራ ክጸግብካ እንታይ ገበረ መረፀ ይብል እግዚአብሔር ይመስገን ኢየሱስ ክርስቶስ ጎይታይ ስለዚ ምርጫ ብጣዕሚ ወሳኒ ህይወትና ናይ ምርጫታትና ወጻይ ክብርና ኣምላኽ ይኹን እዚ ሂጂ ናተይ ሃደር ሂጂና ኣብነት ናተይ ናይ ምርጫ ውፅኢት እያ ማለት እዚ ናይ ትምህርቲ ደረጃታትና ናይ ዝተፈላለዩ ነገራትና ኣብዚ ምህላውና ንባዕሉ ገለሲ ሓደ ግዜ ናይ ምርጫታትና ውሳኔ እግዚአብሔር ግን ንሰና ይድግፈና እግዚአብሔር ሓደ ነገር ክንመርጽ ከለና ጽቡቕ ነገር ክንመርጽ ከለና እግዚአብሔር ከአነት ምርጫና እንታይ ገብሮ የጽንዑ እግዚአብሔር ይመስገን ክብርና አምላኽ ይኹን ስለዚህ ኣብዛ መንገድ እዚኣ ምሕንኳል ምዕንቃፍ ተስፋ ምቁራጽ ምሕላል ምድካም ዝተፈላለዩ ነገር ሁሉ ይኽእል እዩ ግን አምላኽና አይደክምኒ አምላኽና አይሕለልኒ አምላኽና ተስፋ ይቆርጽኒ ክብርና አምላኽ ይኹን ስለዚህ ነዛ መንገድ እዚኣ ሒዝና ክንከይድ ከለና ከነማልኡ ዘለና ካራክተርያታት እንዳማላእና ክንከይድ ክንክእል ኣለና ይዝብለና እግዚአብሔር ይመስገን ኣብ ቤት ኣምላኽ ዓብይ ካህን ከም ዘለና መጀመርያ ክንሓስብ ክንክእል ኣለና ኢየሱስ ክርስቶስ ሊቀ ካህን እዩ ኣሜን ናይ ካህናት ሊቀ ካህን እግዚአብሔር ይመስገን ኣሜን ንሱ ሊቀ ካህን ናይ ህይወትና እግዚአብሔር ኩሉ ግዜ ነቶም ብዋ ቢሎም ዝመጹ ስለዝማልዶሎም ከዓ ከድሕኖም ይኽእል እዩ ፍጹም ከድሕን ዝኽእል ኣምላኽ እግዚአብሔር ይመስገን ስለዚህ እዚ ከም ዘለና እንድሕር ሓሲብና ኣብ ቤት ኣምላኽ ዓብይ ሊቀ ካህን ከም ዘለና እንድሕር ሓሲብና ልብና ካብ ክፉእ ሕልና ተነፂጉ ስጋናውን ብፁሩይ ማይ ተሓፂቡ ሙሉእ ብዝተረዳእናይ እምነት ብቁኑዕ ልቢ እንታይ ንግበር ንቕረብ ኢሉ እግዚአብሔር ይመስገን ስለዚህ እግዚአብሔር መጀመሪያ ንልብና ይዝሓስቦ ኣብቲ ኤፌሶን እንድሕር ዳሪና ኣምላኽና ብቃሉ ገይሩ ይሓስቦ ብመንፈሱ ይሓስቦ ብዝተፈላለየ ነገር ይዝሓስበና እግዚአብሔር ይመስገን ኣብ ኤፌሶን ምዕራፍ 5 ካብ 16 ጀሚረ ከምብበ እምበኣርሲ ካብ 20 ጀሚረ نأملاق النبون سلا كل نجار بسم قيتنا يسوع كريستوس كل ساعة نامسجنكم نحد بفرحات كريستوس أزوزات كنو يبلموني كم تي كريستوس رأس محبر زخانة نسو مدحان سجانا غايمو سبعي أنستي كم نقويتا غير كن سوبت كن تعززهم كم تي تا محبر نكريستوس تزوزو كم قدما أنستي نسوبت كن بخلو تعززهم كم تكريستوس نمحبر زفكرا أتوم صوت أنستهم أفكروا كريستوس بقالو غيرو مس أسريا بقالو غيرو متى إسكا بقالو غيرو مس أسريا نبل كلاتنا بماي مس أسريا كم تكريستوس نمحبرو زفكرا أتوم صوت أنستهم أفكروا كريستوس بقالو غيرو بمحساب ماي مس أسريا مأنتي كقدسة رسحات ويس عطار ويس قلا نزز مسل زي بالله بزي منكب قدستن كبرتن محبر غيرو نعو مأنتي كوقما يلو رأسو بجاهبة سبقتو ونكما نتوم أنستهم كم سوقهم غيرهم كفكروني قبا يبل እግዚአብሔር ይመስገን ስለዚህ አብዚን ታይ ዝብል ዘሎ ጎይታ ኢየሱስ ክርስቶስ ንማሕበሩ ብቃሉ ገይሩ እንታይ ከም ዝገብራ ይዝዛረብ كم زصريا يزارب እግዚአብሔር ይመስገን بدوم غيرو كم زصريا يزارب كبرنا املاخ يكون ስለዚህ ሓደ ሓውና በቀደማይ ከመዕደና ከሎ እንታይሉ እዚ መሰረት ይሉ እግዚአብሔር ይመስገን ሞ ከምቲ ሰብአይ ርእሲ ማሕበር ዝኾነ ክርስቶስ ከምቲ ሰብአይ ርእሲ ሰበይቲ ዝኾነ ክርስቶስ ከዓ ርእሲ ማሕበር እዩ ንሳኻ ስጉ ይሉ እግዚአብሔር ይመስገን ናይቲ ኩሉ ዝመልእ ምልአቱ ስለዚህ እዚ መሰረት እዚ ክንሕልዎ ክንክእል ኣለና እንዳበለ ይመክር ነይሩ ብርግጽ ኣምላኽ ከዓ እዚ ፕሪንሲፕል እዚ ሒዙ ዝኸይድ
نتا محبرسي رسحات عطار ويك أنا زمسل زي بالله نزهتن انتاي كا وقفتن غيرو متان كقما ايلوسي دومو افسيسو بقالو خمز حصبا مصحف قدس ينغرنا እግዚአብሔር ይመስገን ክብርና አምላክ ይሁን ስለዚህ نحنا دما كم بفقر ክርስቶስ ኡዙዛት ክንከውን ክንጋዛዛ እግዚአብሔር ይመስገን ሰብአይ ከም ሰበይቲ ሰበይቲ ቀባ ሰብአይ ከም ሰብአይ ሰበይቲ ከም ሰበይቲ ከምቲ እግዚአብሔር ዘቀመጠልና ኮሙ ኮይና ክንማላለስ ክንከላለና ክብርና አምላክ ይሁን ስለዚህ ልብና ካብ ክፉእ ነገር እንታይ ክኸብር ክኸላሎ ክጸርኽ ክኸላሎ እዚ ከምዚ ምሻሎ ታ መንገድሲ ናይ ንጽህና መንገድያ ናይ ሰላም መንገድያ ክርስቶስ ዋጋ ዝኸፈለላ መንገድያ ከምዚ ተዳቢልካ ሆዊልካ ተኸዳ መንገዲ ይኮነትን ገፋሕን መንገድ ጸባብን መንገዲ ኢሉ ተዛሪብሎ ማቴዎስ 7:14 ክዛረብ ከሎ ማለት ተሓንቲ ብብዙሕ አማራጺ ብብዙሕ ዕድል ብብዙሕ ዝተፋላለየ ነገራት ትኽየድያ هو እንዳበልካ ከም ዓለም ትኽየድያ ተሓንቲ ኻኒ ብፍርሃት አምላክ ብትሕትና ብቅድስና ትኽየድ መንገድያ ማለት እዩ ስለዚ ጎይታና ኢየሱስ ክርስቶስ ታዝመርሓ መንገዲ ኻኒ ብንጽህና ትኽየድ መንገድያ ክብርና አምላክ ይኹን ኣብ ቲቶስ ምዕራፍ 3 ዘሎ እንደህራሪና ቲቶስ ምዕራፍ 3 ቲቶስ ምዕራፍ 3 ካብ ቁጥር 3 ጀሚርና ከምቡ በያውጽም ላሉ نحنا ون قدم زي عياسو زي ازوزات غوغيات ببزح فتوى سغان تمنيتن زتغزانا بخفاتن بقتلتن ننبر فنفاناتنا حد حدنا انصالا انبرنا الى እግዚአብሔር ይመስገን እስከ ትሕት ያዘላ ክንከዲና እግዚአብሔር ይመስገን እቲ ናይ መድሓይና ናይ አምላክናን ሕያውነትን ፍቅሩን ሰብ ምስተገልጸግና በታ ቀጽልና ዘላ نسو بمحرتهم بمحصاب حدش لدتهم بمحداس منفس قدوسن يزدحننا نمبر نحنا بزغبرنا يغبر صدقي ايكونن يلو እግዚአብሔር ይመስገን ቀደም እንታይና ነርና ፍንፋናት ንጻላ ዘሞቲ ድኹማት ኃጢአን አበሰኛታት በቃ ንብዙሕ ፍትወት ስጋ ዝተገዛአና ነርና እንዳብለ ክዛረብ ከሎ እቲ ናይ እግዚአብሔር ሕያውነቱን ፍቅሩን ንደቅ ሰባት ምስተገለጸግና እቲ بمنفس قدوس حاتيو انتاي كم زغارا بمحرتون بمحداس منفس قدوسن بحدش لدتن እግዚአብሔር ይመስገን ስለዚህ መጀመሪያ እንታይ ዝገብረና محرت ይገብረልና ድህሪዮ ኻኒ ይሐጽበና በሐድሽ ልደት ይሐጽበና ማለት በሐድሽ ልደት ምስ ሐጽበና ሽዑ ኻኒ መንፈሱ ይበና እግዚአብሔር ይመስገን እቲ ዘሃበና መንፈስ ኻኒ ዕርቡኒ እግዚአብሔር ይመስገን ናይ ተስፋ መንፈስ ይባል ኣብ ኤፌሶን حدا 13 يمسلني سخاتكم نتناي مدحانكم قال تصفى مسمعكم بتزو تصفو منفس قدوس حاتموناتو غبركم يبل سلازي ازي منفس قدوس ازي ناي تصفى منفسي عربون منفسي زصلينا منفس غص እግዚአብሔር ዘድለና አቦይልና ንጽዋዓሉ ናይ ውልድነት መንፈስي ናብ ቤት እግዚአብሔር ዘጉየና ንሕዋትና ከነፍቅር ዝገብረና ንኃጢአት ክንጸልእ ዝገብረና ናብ ቤት እግዚአብሔር ክንጎይ ዝገብረና ናይ እግዚአብሔር منفسي እግዚአብሔር ይመስገን ስለዚህ በመሕረቱም በመሕጻብ ሐድሽ ልደትን ገይሩ እንታይ ገብረና በቃሉ ይሐጽበና እግዚአብሔር ይመስገን ክብርና አምላክ ይሁን ስለዚህ በዚህ ቃል አምላክ እዚ ዘይተሐጸብና ለው እንደሕራለና በዚህ ቃል እዚ መሕጻብ ኮነልና አሜን ክብርና አምላክ ይሁን ምክንያቱ በቲ ብስጉ ዝቀደሰልና መጋረጃ ናብ መቅደስ ምእታው ብዶሙ ትብዓት እንደሕራ አህሊና ኮይኑ ልብና ካብ ጽሩይ ባካብ ኩፉ ሕልና እንታይ ክገብር ክኸላሎ ክንጸግ ክኸላሎ እንደገና ኻኒ ክንቅደስ ክንከላለና እግዚአብሔር ይመስገን በቲ ዝተረዳናዮ ሙሉ እምነት ካ ናብ አምላክ ክንቀርብ ክንከላለና እምነት ካብ ምንታይ ይብለና ካብ ምስማዕ ዋላ ጎይታ ኢየሱስ ክርስቶስ እንታይ ኢሉ ሳላት ዝነገርኩኩም ቃልስ እንታይ ይኹም ኢሉ ንጹሃን ይኹም ኢሉ እግዚአብሔር ይመስገን እቲ ቃል ይጽሬካ እቲ ቃል ይቅድሰካ እግዚአብሔር ይመስገን ቃል እግዚአብሔር ሲ ከምቲ ንሐዊ ንቀሸም ዝበላ ሐውን ከምቲ ንኾ ሓሸምሸም ዘብል ሞደሻንዶ አይኮነን ይሉ እግዚአብሔር ይመስገን ክብርና አምላክ ይሁን ስለዚህ በቃሉ እንደገና ድማ በመሕረቱ በሐድሽ ልደት በሕዳስ መንፈስ ቅዱስ ገይሩ እንታይ ገብረና ይሐጽበና እግዚአብሔር ይመስገን ይጽሬና ሃሌሉያ ክብርና አምላክ ይሁን
ስለዚህ ናብዝ መንገድ ዝኽን ከይድ ጽሩይ ልብ የለና ጽሩያት ልብን እግዚአብሔር ክሪእ ወይ ሞንታይ ብጻኔም ይብለና እግዚአብሔር ይመስገን ስለዚህ ኩሉ ጊዜ ልብና እንታይ ክኾን ክኸላሎ ጽሩይ ክኸውን ክኸላሎ እግዚአብሔር ይመስገን ባይ ዘ ወይ አብዚ ከምዚ ናይ ሰብ ኩሉ እንትና ኢሉ ገሊጽዎ ዘሎ ኣብቲ እንታይ ዝበሃል ስጋኹም ነፍስኩም መንፈስኩም ብዘይ መንቀብ ክርከብ ይተሓሉ ዝብል ልክ ድባ ኣብዚያ ምዕራፍ እዚኣ እንደሕራሪና እቲ ኩሉ እንትናይ ኣምጽዎ ዘሎ እቲ ኩሉ እንትናይ ኣምጽዎ ዘሎ እንደሕራሪና ኣብ ቤት ኣምላኽ ዓቢ ካህን ካብ ዝህልወና ምስ በለሲ ኣብ ቤት ልብና ካብ ክፉእ ሕልና ተነጽጉ ኢሉ እዚ እቲ ልብና ዝብሎ ዘሎ እቲ ናይ ነፍስና ክፋል ዘመልክት ክኸውን ስጋና ብጽሩይ ማይ ተሓጺቡ ምስ በለኻኒ እቲ መንፈስና ካይብልካኒ بملؤ زتردعنا أمنت كعيب الجزائر مسكن بتي منفسنا خاني ملؤ أمنت كهلو خال الله ناب الجزائر كان مس أنت خوينا جن هذا جزء نزم الرداء زيه بالليل مخابيت الجزائر كقرب ويكتر في مبان في رايكونا مالتي الجزائر سيتيا من قد هي يا زبلنا من قد زل ألم يا زبلنا أملاك نات عيا كيس خير دا فوسك كايز خير هيل دا جبر كايز خير دا بارخ كايز خير دا تسع كايز خير دا عتق كايز خير دمبر كم زبك ملو في منا بحدا نجار يكونن كابانا زب كبرنا أملاك يكون من البات قويتا مستقبل كان و النعمتات والفتات كشجرة كاي خير أملاك جنك ورث خير كبرنا أملاك يكون مس والفها جنا بيت أملاك مسا مس دخام كجنا بيت جزابير مسا كبرنا أملاك يكون مستفعل لي نجارات كان إجابير دليو حنت معلت قانوسو ملؤ فوز قبر الكاي كبرنا أملاك يكون مزحمام كان بيت إجابير مسا مصدقام كان بيت إجابير مسا يسوع كريستوس قويتاي زاس واي كوي يتمن قد هياوي آمين نسي هياو زقبرك نسي زتعك نسي خاني زقدسك إجابير مسكن كم تيك على أملاك زبولون بمحرتهم بمحدث حديث لدت نمبر نحنا بزقبرنا يقبر صدقسي أيكونني الإجابير مسكن كبرنا أملاك يكون حجي نسي كل نجار زقبر أبانا آمين ده نحنا جن لبنا ناي مهابن نعو ناي مسعابن ناي مختالن جن قدلنا إجابير مسكن أثرين مبال بق مقبار فقار كاسي باقي لبي يخنبل كبرنا أملاك يكون سلازي بزينا جرزينا إجابير كستايكن قبرو زلنا أب كورنثوس قدامي كورنثوس شديش 10 تحدد ما عند حرارينا 10 تحدد قدامي كورنثوس 10 تحدد زلوا قال عند حرارينا كبرنا أملاك يكون كابتي شعت جميرة كم بوبي عمسن من قست أملاك كم زي ورسوا دو عيد فلتونيهم عيد تسحاتو أمن زراتات وي مملكة تعوت زموت وي حنقات وي قبر صدوم زقبرو سرقت وي كاسو ساعات وي سكرات وي تسعرفتي وي زرفتي نمن قست أملاك عيد ورسوانيم قاليكم كأخماتاتو منيركم كناخ بسم قويتانا يسوع كريستوسن بمنفس أملاكنا تحاسبكمن تقديسكمن تصديقكمن يقومي بالإجابة مسك كبرنا أملاك يكون من البات بس من قد زي حالة فامونغنا من البات قال وحدات ناي مورال سب زنبرنا كن هلو نخلينا جن تحدى انت زي بالكاس تحدى علىك أبدك سب حق حتيات حق موتن الله يزبل إجابة مسك أبي يسوع كريستوس كا هيوت زهب منفسه حق الله إتي هيوت زهب منفسه حق خا قبت حق حتيات موتن حرا أو تسني مو إتسجاد خم سلزقنا نتحق جبر زي كالس أملاخ نودو كم وقتي حتيات جيرو بسجو نتحتيات نتاي جبر يبل كنونو يبل إجابة مسكن يسوع كريستوس قويتاي سلزي يسوع كريستوس كم وقت حتيات كوينو نزي زجادا در الناس نبرة بحجاجات زقاومنا صحفة عداقة أنتاي جبر يبلنا دم سوسو يلو كبرنا أملاخ يكون دم سوسو كنبل بقى دم سوسو بوخانتهم حلق أنتن سلطاناتن كاس وارم قفيفو بوندا فكرة بقلت أنتاي جبرو استحفروا ميلو جابير مسكن لو مخوجو بتكاز دللو استحفر لك قوي تامسخالو لو مكننا كاز مس نجر ندحردالو بستفعل عليه نجر يسوع لومي هياوي كبرنا أملاخ يكون جابير نسوز زننا أملاخ هاللويا أقرمكم أنا قدمكم موت نير نبتي سيد أنزح حسوه كم زمرنا زي دفعنا يكونن زي تنقل يكونن زي حتى يكونن جن إجابير هي أوصل زخنا بيوت علن آمين
ሳልሳይ ከላይ ወራር ገለ እንዳተኻይደ ከሎስ ኣብ ዓሰብ ነይረ ሕጂ ብጣዕሚ ከቢድ ዝኾነ ደብዳብ ነይሩ ኣነ ኦፕሬተር ነይረ ሕጂ ኦፕሬተር ተኮይንካ አንደርግራውንድ ነይሩና ጽቡቕ ዳዊት ይፈልጦ እና እቲ አንደርግራውንድ ማንም አያትወኒ ዋላ ታንክ ተዕለቦ ዋላ ገለ ተዕለቦ ጽቡቕ ዝተሰርሐ አንደር ስለ ዝኾነ ኣብኡ ምንም ነገር ኣይትኾንኒ ኢኻ ሕጂ ኣብታ አንደር ግን ሲግናል ስለ ዘይሰርሕ ኦፕሬተር ተኮይንካ ኣብ ብርኽ ዝበለ ኢኻ ትኸውን ሕጂ ኣብቲ ብርኽ ዝበሎ ቦታ ኮይነ ሃለው እንዳበልኩ ከለኹ ገለ ሓደ ሰብ ኣብኡ ፀኒሕኒ ኣነ ሽዑ ንእሽተይ ነይረ በቃ ሸውስ 19 ገለመለ ማለት እዩ ግን ፋየር ነይረ እግዚአብሔር ይመስገን መንፈስ አምላክ ዝተቃጻጸልኩ ሰብ ነይረ በቃ ባይብል ሒዘ ዝኸይድ ኣብታ ክሳይ አምላክ ካዝረዳን ኣይሞውትነ ብህይወት ክነብር እንዳበልኩ ዝምር እግዚአብሔር ይመስገን ቶምና አምላክ ዘፍ ቀዳማይም ካ ናብቲ ተኹስ ናብቲ ዘሎ ዝጴንጠስ ከይኸይደም ዝብሎ እስከ ንሱ ይሞት ዋላ ጴንጠ ስለ ዝኾንኩ እዮም ኦፕሬተር ሚሮም ካ ናብኦም ኣምፅዮም ክብርና አምላክ ይኹን ሓደ ጊዜ ስለ እምነትካ ብዙሕ ዋጋ ትኸፍል ኢኻ ግን እግዚአብሔር ተበጃዊ አሜን እግዚአብሔር መድኃኒ ስለዚ ኣብኡ ከለናሲ ሓደ ብፍርሓት ሞት ዝተዋሕጠ ጎረምሳ በቃ ክንድገለ ዝኸውን ጉበዝ ኣብ ፀንሐኒ ማለት እዩ ሕጂ ቁጭሩም ቅጭሕሩም ይዝሕዝ ብጣዕሚ ተስፋ ቆሪፁ ተሓሊሉ በቃ ድኽም ኢሉ በቃ ሻዓጆ ኢለዮ ድሕሪ ሞት ህይወት አለ ኢለ ብጎይታ ኢየሱስ ክርስቶስ ድሕሪ ዳኣሚንኩም ቲዮም ብጎይታ ኢየሱስ ዝኣምኑስ ካብ ሞት ናብ ህይወት እዮም ዝሳገሩ እምበር ኣብ ፍርዲ ሳይክበፅሑን እዮም ዝብል ናይ እግዚአብሔር ቃል ኢለ ናይ እግዚአብሔር ቃል እንዳነገርኩ ከለኹ ሰይጣን ካ ከምዚ መስታይ እንደ ዝገብር እንታይ ተኣማሚንካ ኢኻ ዝብል ድምፂ ስመፂን እንታይ ተኣማሚንካ ኢኻ ሕጂ ስገለመለ ገለ ዝብል ስመፂን ሲ ብሽም ኢየሱስ ከማን ኣይበልኩን ንዑ ስኺለ እንዳገለፅኩ እንዳተዛረብኩ ከለኹ ናይ ታንክ መፂኡ ኣብዚ ልዕሌና ቡም ይብል ኣሎ ሓመድ ነይሩ ኣና እንዳበልኩ ዛረብ ስለ ዝነበርኩ ዝሙሉ ኣፈይ ሓመድ መሊ ዶሮና መሊ ማለት እዩ ሽዑ በቃ ጸልማት እዩ ኣይትረአየን ኢኻ ምንም ነገር ክትገብር ኣይትኽእልን ኢኻ ነቲ ሰብ ሽዑ በቃ ከምዚ ጌራ ሃሰስ ኢለ ክደልዮ ማለት እዩ መይቱ ዶ ይኸውን እዩ ድሕሪ ሞት ተስፋ ስለ ዘለና ኣነ ናበይ ከም ዝኸይድ ፈልጥ ምክንያቱ እግዚአብሔር ሲ ከምቲ ናይ እግዚአብሔር ቃል ዝብለና ብድነ ሞት እኳ እንተኸድኩ ክፉ ኣይፈርሕኒ ዝብል ናይ እግዚአብሔር ቃል ኢየሱስ ክርስቶስ ጎይታይ ስለዚ ጎይታ ኢየሱስ ክርስቶስ ነቶም ብፍርሓት ሞት ንብዘሎ ዘመኖም ዝሰቀይ ዝነበሩ ሓራመታን ከውጾም እንታይ ገበረ ይብል በቃ ብስጋ ሓበሮም ኢሉ አሜን ስለዚ ኦልሬዲ ኣነ በቃ ሓራ ወፀ ካብ ሞት እግዚአብሔር ይመስገን ንሞት ጎይታ ስለ ዝሰዓሮ ክብርና አምላክ ይኹን ኣብዚ ኣብ ቀረባ ግዜ ዳዊት ዝፈልጠሉ ሓደ ዓርኬሲ እንዳነገርኩ ከለኹ ኣነስ ሞት ኣይፈርሕን እንተኸድኩ ሕጂ ወኸማ እንተኸድኩሲ በቃ ተስፋይሲ ኣብኡ ኢለ ተዛሪበስ ከመይልካ ከምዚ ትብል ገለገለ ሓሚምካ ኣለኻ ማለት እዚ ሓሶት ያ ገለገለ ኢልኒ ግን ሓቂ ኢየሱስ ክርስቶስ ጎይታ እና ሽዑነት ወዲ ደለ ገለ ምስ ረኸብክዎ እንተረኣኽዎስ በቃ መሊሱ ከዓኒ ጃጂ ማለት መሊሱ ደኺሙ ማለት ምንም ክትገብር ኣይትኽእልን ኢኻ ምክንያቱ እቲ ሓይሊ ሞት ኩፊ አምላክ እንተዘይስዒርልካ አምላክ ነፃ እንተዘይውፅኢካ በዚ መጋረጃ እዚ በቲ ብስጉ ዝቀደሰልና መጋረጃ ስለዛት አቲና ኮይና እግዚአብሔር ይመስገን ህይወትና ምስ ክርስቶስ ኣብ ሰማይ ስለ ዝተሰወረት ያ አሜን ኢየሱስ ክርስቶስ ጎይታይ ስለዚ ድሓር ምስ ረኸብኩ ኣጆኻ ገሌለ ልዕለየስ ሽዑ ኩሉ ድሓር ኩነታት እቲ ዶሮናውን ቁርብ ዝግ እንዳበለ ኸይዱስ ሽዑ ሓፀርቲ ስረየምካ ከዲኖምና ማለት ሕጂ ብእዳወይ ዝኸይድ ዝመስልካ ኣነ ረጉደ ይፈልጥኒ ሕጂ ዘናጋረይካ ክቐጥና ማዓቴን ሓፂር ስረየምካ ገይሮምለይ ሕጂ ነዚን ጥፍጣፈይ ጥፍጥፍ ተበልክዎንካ ኣብዚ ተረብሪበን ኣብዚ ምሰረብረባ በቃ ኣብቲ ግዜ ተኻ ትስእሎ ነገር በዚ ይወደቃሎ ቡምቡም ይዝብል በቃ ሽዑ በቃ አይ ተሃሪመ ማለት ይገለለ ከምዚ ኢለ ሽሜሱስ ኢለ ድረስ ተበልኮስ ሓመድ እቲ ጸሊም ቆርበትስ ውፅእ ኢለ ኖርማል ደሃኔኻ ዝብል ኣዋጅ ተኣውጅ ኢየሱስ ክርስቶስ ጎይታይ ኣምላኽና ካይተተንከፍና እግዚአብሔር ይመስገን
كم بلين عين زحلونا أملاخ هاللويا شعبك كسيل قبل نبتقيد قليليسي عدكو يحزن بقى منهم نقر يقبرن قال شعو كان نتناتي عتك تناتو عتك تناتو قجحرو تناتو برد قال تشكي مال مسخن دقلي زقنا انا خاينا تشكي ما غير مالتي سلازي ازتي እግዚአብሔር ዝገበረልና ሰናይ ነገር ያመን እቲ ብጎይታ በኢየሱስ ክርስቶስ ዘለና ትብዓት እግዚአብሔር ይመስገን ስለዚህ እቲ ብዙሕ ትብዓት ዘለዎ እምነትኩም ሲንታይ ትግበሩ ኢሎም አይትደርቢው ኢሎ እግዚአብሔር ይመስገን ክብርና አምላክ ይሁን እዚ ትብዓት እዚ ይሂብና እዚ ህይወት እዚ ይሂብና እግዚአብሔር ይመስገን ስለዚህ በዚ ጎይታ እዚ ሁሉ ጊዜ እንታ ክንገብር ክንከላለና ባህ ክብለና ክኸላለው ክብርና አምላክ ይሁን ስለዚህ እንታይ ያቅብለኩም ደለ በቃ ልብና ካብ ክፉ ሕልና እንታይ ክግበር ክኸላለው ክንጸጋለው እዚ ትምህርት እዚ ክንቅጽሎ ኢና አሜን ሓደ መዓልቲ እግዚአብሔር ይመስገን ስለዚህ አምላክና እሙኒ እቲ ዝረዳአና አምላክ ምሳና አለ ያ ስለዚህ አብዝልና ይሆይና ክንጽልይና ኮፊልና ክንጽልይና እግዚአብሔር ይመስገን ድንን ኢልና ክንጽልይና ሎሚ ኢየሱስ ክርስቶስ ብስጉ ዝቀደሰልና መጋረጃ ሐድሽን ህያውን መንገዲ ቡናብት መቅደስ ንምእታው ተባዓት ካብ ዝህልወና ይብልና እግዚአብሔር ቃል ልብና ካብ ክፉ ሕልና ተነጽጉ ሙሉ ብስተረዳና ያ እምነት ንቅረብ ቢሉ እግዚአብሔር ይመስገን ምሕረት መታን ክንረክብ ንግዜ ዝጸበባና ዝኾነና ጸጋኻ ክንቅበል بتبعتنا بزفان ጸጋ نقرب بيزبلنا እግዚአብሔር ቃል ሎሚ አሕዋተይ አሞንጎና ምናልባት እዚ ምርዳ እዚ ዘይተረዳአኩም ድኺምኩም ዝነበርኩም እንደሕርዳ ኣለኹም ወይ ድማ እዚ ነገር እዚ አይተረዳአንን ስቂለና ቤት አምላክ ዝማላለስ ግን ከአነ ኢየሱስ ክርስቶስ በቃ ኣብ ህይወተይ እዚ ናይ ፍርሓት ሞት ንዘል ዓለም ሲዒሮ አነ ከአና ብመቅደሱ ከም ዘለኹ እንዳተረዳአኒ ብህይወት ክምለስ بمحرتهم بمحداث حدش لبن بمعدال منفس قدوس ولودو خجبرن لهم يدلي إزبل ندحر على الله وينو أبتزل لكم وينكم مسجويت يسوع كريستوس كده ندعتكم جابرين مسكن يا حواتي زجويت هذه هياوي زجويت هذه أموني بقى أتام عالتي أتقرب كم زلا دافلتنا خانسي انتهي نجبريلو بقى بتعكسين مالالس مبر كمتم لمارز قبرو أخيبانا أي نحدق يلو እግዚአብሔር ይመስገን أخيبانا زحد جنا نجر ندحر قالو نعو ندات قومنا እግዚአብሔር ይመስገን ኢየሱስ ክርስቶስ ጎይታይ እስከ በዚ ነገር ዝንሽ ተይክጽልየ አምላክና ድማ ክረዳአናይ አምላክና እግዚአብሔር በወድኻ በኢየሱስ ክርስቶስ ስም ጽልይ ኣለኹ አሞንጎና ዘላ ነፍሲ أمحلال زلا أبتسفى مقراص أبحمام أبكنزا زلا እግዚአብሔር أبو نفسي بشم يسوع كريستوس فوسو كون الله حج تصلي عليه حج تأمرات كون الله تصلي عليه حج مسخ مرخاب كون الله تصلي عليه حج متعاي كون الله تصلي عليه حج مسجار كون الله تصلي عليه حج متنساء كون الله تصلي عليه حج حيل معتاق كون الله تصلي عليه بشم يسوع كريستوس فوسو منغونا كون تصلي عليه ناي حساب فوسو كون تصلي عليه እግዚአብሔር أبو ناي مستو على فوسو كون تصلي عليه እግዚአብሔር ጎይታ ሰራዊት አቦና ናይ አናባብራ ፎሱ ኮን ጽልይ ኣለኹ ኢኮኖሚ ናይ ህዝብ ዝክትፉሶ ጽልይ ኣለኹ ራእይ ናይ ህዝብ ዝክትፉሶ ጽልይ ኣለኹ ጥዕና ናይ ህዝብ ዝክትፉሶ ጽልይ ኣለኹ እግዚአብሔር ጎይታ ሰራዊት አቦ ብሽም ኢየሱስ ክርስቶስ ዝደኸሙ ኃይሊ ተዓጥቁ ብላለኹ ህዝብ እዚ ከም ሓያል ህዝብ ይውፃ በኢየሱስ ስም ከም ዋጋ ዝተኸፍለሉ ህዝብ ይስገር በኢየሱስ ስም ይጣስ በኢየሱስ ስም ደገ ጸላእቱ ይውረስ በኢየሱስ ስም ዝጋዳደሮ ዘበለ ሁሉ ይውደቅ ዘጨንቆ ዘበለ ይጨነቅ በኢየሱስ ብሽም ኢየሱስ ይውደቅ ብላለኹ አምላከይ ንስኻ በይንኻ ህያው ስለዝኾንካ መስገነካ ኣለኹ ኣብ ዘመናት ኩሉ ከማኻ ዝበለ ነቶም ዝጽበዮ ድማ ከምዝናትካ ክገብር ዝኽእል ማንም የለን ጎይታ ኢየሱስ ክርስቶስ ንስኻ ህያው ኢኻ ኣመስግነካ ኣለኹ ስለዚ በጻሕኻና ኣመስግነካ ኣለኹ ስለዚ ዳህሰስካና ኣመስግነካ ኣለኹ ብቓልካ ስለዝተዛረብካና ኣመስግነካ ኣለኹ ስለዘበርታዕኻና ኣመስግነካ ኣለኹ እግዚአብሔር አቦ አሞንጎ ህዝብ ዝኽርከብ ስለዝረዳአኻኒ በቃልካ ድማ ክንዛራረብ ስለዝረዳአኻና ነመስግነካ ኣለና እግዚአብሔር ከምቲ ዝተዛረብና ይኹም ክንነብር ጸጋ ተብዛሓልና ንጽልይ ኣለና ብነገር ኩሉ ተመስገን ብሽም ኢየሱስ አሜን